زخون مسكانا نعخا زخون عطان حيزنا مسينا لنا قويتا እግዚአብሔር ሆይ ስምካ ኸነዕብ መጽና ለና አቦ ሃሌሉያ አማኸልና ከም አንድ ሓውኹን ከተገለጽ እግዚአብሔር ብሽም ኢየሱስ ክርስቶስ ያውስ ሃሌሉያ بسمي حدا ويكلتيلو እግዚአብሔር بسمو نعقو أما أخي الناس تأكبنا له ساعات جيزين كل جيزين السمسانة يا أمين منفس قدو سابز مسانا له هاليلويا هاليلويا يسوس نبارخك لنا أبو نمسكنك لنا ممليسنا نودسك لنا أبوي نسم كان أبي لنا زابير أملاخي كله بأخان كابخان أخاني مو هاليلويا نمسكنك لنا بزي ساعة سيسم كان أبي لنا نوارخك لنا هاليلويا أحواتي إجزابير أمسكنه هاليلويا نسو محاري أمسكنه بعلملو محرت بعلملو تسكى هاليلويا كله أمدرن أباتها تازلون زفت أرك زيابير نعين نعخدكم زدكون هاليلويا هاليلويا يسوس يمسكنك الله هاليلويا مسحواتي تسمامي يمسكنك الله هاليلويا نيزل ألم أملاخ أبو برهانات أبرهان أبرهانات أبزيك الرب برهان تنبر أملاخ بملأختي استخببك هاليلويا بمسكانا استفرهك هاليلويا نمسكنك لنا هاليلويا نمسكنك لنا እግዚአብሔር ሆይ هاليلويا ጸልዩ هاليلويا ታዘላትና ጊዜ በደንብ ምንተን ተቀመላ እግዚአብሔር ይመስገን ጸልዩ هاليلويا هاليلويا ጎይታናን አምላኽናን محقومنا حيلنا أنا زخونك እግዚአብሔር نمسكنك لنا قويتانا أملاخنا كبرين هبك لنا عبيتنا هبك لنا هاليلويا نجننو لنا سمك እግዚአብሔር هوي أبز بوتازي أبزي بوتازي نسخة هاليلويا ناي كبرنا قصنا هاليلويا هاليلويا أداونا نبهنا العلالنا እግዚአብሔር أملاخي كويتا إنه لومي دادلي وبزحات يرخبوان نعين نعخاتكم من جنا كاب أملاخ كونلنا إنه أبزيك نركب كيلنا እግዚአብሔር سلازرد عنا سلازنا فعنا سلاد حيلنا يكون نسب بجزار أسوء حيلني እግዚአብሔር تزيرد إيوه هاليلويا لتزرد أنا أملاخ اسكي أمسكنه لتزرد أكي أملاخ اسكي أمسكنيه اسكي لومي كتسي إزغبركي نفسي أمسكنيه هاليلويا نايلوم سبز غبركي حدش عدل وسيخو كتملسي كتنسحي أبتزلكي نجر أبرأسخي إندا فردكي كتملسي هاليلويا حدش عدل سلازهابنا نمسكنه هاليلويا برقت إذا معلت زي أنا عين نعخو من حدش معلتيا حداش معالتي رياض جاس نقبر الله نملس الله أبيكم دودقنا نحسب الله نري الله معالتي أهالي حواتي أبزي معالتاتنا أنت نوح عبز مدري زي أبير عدل يدو سخرنا له عدل اندا وسخه هاليلويا اندا ملسه أبتي بك بفلاي أبر إسخا بك مصر إسخا جيزي اندا وسدكا كم أنت تلما بينا بزح كن رخبينا بقى أبزح نجر ودي أنا دخمنا هالرخب عينا كأود ما خنبرت عينا هاليلويا حنتس نجزار سنات رأينا ببه هاليلويا بحكي أبكن مجزي أبيهر زلوا معلتاتنا كنتك أملن بحكي بلنا زي أبيهر سلزرد عنا بحكي نملس ندا ذكرنا نملس محرات نقبر هاليلويا مسحواتنا نفقر هاليلويا نمعس لنا معس أين نبرنا نفلت إينا نقرقن لو معلت توهيباتنا لحداش عدل
بجاهم أحواتي بفقرين الملالس بمحرتين الملالس بفقرين الملالس እግዚአብሔር ስለዘረድ عنا هاليلويا إذا معلت زي عن لو معلتي نعين نعخومن بفقري كن الملالس بعيني فقري كن الرأى እግዚአብሔር بتي واقع زخفللو نحوي كريو بقو بقى كن ملالس እግዚአብሔር كرد عنا نصلي نمعسينا زلنا كسع معسينا خلينا ننبر صباحك انت هيا نعنا ولا حنتي نفلطو ነገር يبلان بزعبات صباح نان even after 1 minute انتي نخون اي نفلطنينا እግዚአብሔር كرد عنا እግዚአብሔር كدغفنا نعين نعخمن هاليلويا بفقر خنملالس ابز بچرچ زي تمالي مسانا زنبرو ابونا يلون حجي እግዚአብሔር بجاهم حواتي this is life it's too fragile بطعم sensitive بطعم تسباري زخونه هيوتي زلنا we don't know حانت نجر استردعت النتمالي بليس نتحاتات دهاي حاددنا نفلالت نما ححر مسدخا محاوي كفقرو غوي تخرد عن نصليس كرد اكو مسدخامي كتفتوني مسدخامكم كفتوكم هاليلويا نسو يفقد املاح نحنا بيرفكت سلازي كنا ولا حدا خا بيرفكشن كاين يصبه እግዚአብሔር ابزنا يمدر سدت هاليلويا بليز اسكي هاتكم كلاتكم نحواتكم نتوم استقاينكم لهم اندامصاهم محرز كبرلو قدم እግዚአብሔር تكونفس كبرو نخستو حوي محيره له يفقره بقى حوي برختي إلنا اسكي نملالس هاليلويا اسكي دقيمنا نرأى معت سالو وشتنا زقحف معت سالو زقحف زيد لينا من قسقاز زابينا خبد دفتر ابيوتنا بشيم يسوع كريستوس نو اندا ذكرنا اسكي هاليلويا እግዚአብሔር معرخ اندي محاري معرخ اندي يفقرونا معرخ اندي كبق هاليلويا بليس عزينا وحداتنا بسدت بقطري عزينا وحداتنا جناخه أنا نسخاتكم من اندأت تحساسيبنا تلا تصالالينا تلا تصور حدنا تصاويرنا بزح شخم زلنا سبات على بزي حمسة لمن حدا سب شخمين حمسة سبكن قاطعم جانا بقى جيتي شالو لما نمقاقلو شخمنا هاليلويا بزح باردن حيزنا إنا نملالس ابز كم سدتنياتات حواتي بجاهم كم كريستيان بجاهم هاليلويا كابر اسي جمير هاليلويا نملس اتانا مجمرتا فقرنا نذكر هاليلويا اب كالاي ودقنا نحزب كريستيان بقى افقرينا ودقنا دلنا نفقر بقى السيو تعدا انا نسخاتكم كم فقر وصاي كال ولا حنت عدا يبلنا نحنا عدانا تخفيليو حراز وصانا سباتينا حنتي عدالاتنا نسادما كنفقر كنحبك كم حوات كنملالس كم حوات كم حنت فاميلي هاليلويا no matter what يغوهاي انا كن بقى እግዚአብሔር ردينا بمحرت املاح كنملالس انت تنبنا انت تصلنا بانقا ملاخت انت تزاربنا فقر تدعزيله ጭልጭል ከም ዝብል ጸናጽሊና ምንም ይብልናን ባኮ ኢና باكو بقى بزن حوها እንዳጸላኸን አምላኽ ይፍቅሮ ይተበልካ ሐሳብ ይኻድስኻ بحنت كنف ايتنفرنا عف بحنت كنف ايتنفرنا كلتي بالانس حلي اتنفر اب سماي انت دا صلل لنا انت دا ابقي مالنا كنفر عين خلنينا نግዚአብሔር ወንከ ነስምሩ አይን خلنينا ولا دغلغلنا تغلغلنا لو ጣይ كمጽንዩ بشيم يسوس بهيوت كلنا نتحساسب بهيوت كلنا نتحلالي بهيوت كلنا حدنا انتاي كوين الله انتاي كوين الله انتاي كوين الله امان حوي انتاي كوين الله فتوي غني انتاي كوين الله
انتي كوينو لو قصاص ألميتو انتي كوينو خبيدو واي يمثل الناس كن الزرارب اسكين الرأى ندامامت اغزابير كو هيبلنا ايكو اوشتنا كله ندا فلطنا خم دي فلطنا اينا نخيد نبرحاونا انتي خونا لو كونو فلطو اينا بشيم يسوس كريستوس مفر راح يبقى بشيم يسوس كريستوس بليميت مللاس يبقى بقيتا بيسوس كريستوس عدانا كم تزبلكو عدا يبلنان عدانا خفيلو يسوس أمسكال هاليلويا عداهم من فقر طرحيو نحافتي كفكرا نحوي كفكرو ازيا عدا هيبنا اغزابير يسوس كريستوس ابزا مدر زغدفلنا عيو غزا فقر تزازي لوخا بقى ጸጋ حدنا ينقابلنينا اين وححطنينا اين عبنينا بشم يسوس كريستوس ازا معلتي ازا لو معلتي كتهلو زغبركا حيل املاخ كمدق اسخا زتسأكا تسيخا دما ابزي ناي كبر بوتا خطركب زغبركا محرت املاخ يو هاليلويا محرت املاخ محرت سلازبزحالكا محرت سلازبزحلي طرحي هاليلويا ام نو بقى مول حنتي خونكن انا ام ناتينغ እግዚአብሔር محرت فقሩ سلازبزحلي ግን انه دويله ابزي دويله هاليلويا እግዚአብሔር ይመስገን بحقي محرته بزحلي بحقي فقره بزحلي እግዚአብሔር لومي معلتي حداش معلت ابي هوتي وسيخو كملس كنصح ابزودا كله اندا ذكركو دما هاليلويا كاو دما كعبي كام نايت مالي سب لومي زحاشكو خوون كاب لوم دما صبح زحاشكو خوون كومو اندا غبرنا هاليلويا ابيتنا اوشات انا املخو خنا لامدان نفسنا هاليلويا بشيم يسوس كريستوس ياوسم اسك صلي حواتي بجاهم ابز نغرزي كلاتنا نفسنا نفلط اينا يلنان هاليلويا بشيم يسوس كريستوس بحقي حفتي حوي حجي هاليلويا انا خشك كمل كخبنات كخبدت كخشكومو انا اسخاد ماناتي كتشكمل لي قنا نوححات قنا نفقاقر هاليلويا قنا هيوت حد حدنا نبقى نتحتاتت ازينا كوينا وحدات تحامو حنت سنبد نحوخا تخدكايو حنت سنبد كمي يلا خانت بالكايو حنت جيزي حنت دويلكا دهايو انت جبركا منم ما يكونن حنت نقراي توسد الدنيا بقى نحنا قن بقى قال عينة تعبيت بقى بشيم يسوس كريستوس كابز نقر زخوص انا نصلي كم ايرترايون سبيشال نحنا كم هاجر كم نيشن شجر لنا نحنا نز شجر قوتنا نوصايو نتحرمي زخوننا قوتنا نوصايو نغزي ابيهر كنسمرو بشيم يسوس كريستوس ياوسم نتحتاتت نفقر عداين عداخو من حنتيا نحنا سجدوا ايبلنا صمولاي ايبلنا قال ايبلنا تفاقروا لنا بك فقرين كله تقدمه فقرين كله تشفنيا فقرين كله ويكنس كله كفات تشفنيا هاليلويا تعبتني مخانو دافلتكو حوي يفقرو كفات كم زلو دافلتكو يفقرو شجر كم زلو دافلتكو كفقرو كحاتو انت يحلفالو يحمم دي دلو انت ايدو خون دلو انت اينا مخابز حليفنا مو انت اينا خنقبر ابزي اتم حواتي بجاخم كل منكم اجزي ابيهر باملاخ كل منكم هاليلويا بليس بشيم يسوس كريستوس ياوسم نعنا ايزحشنا قبلكم اللهو نعيو زحشني اقرا حوي تدا حصيبه نعيو زحشني تحت تدا ايله نعيو زحشني دقاسكم يطعم እግዚአብሔር ይመስገን دقاسه يطعم هاليلويا ام محرت تدا تملاليسنا كل ነገርና ይጽብቅ هاليلويا بحق يزبلكم دلخو مقنع مسلاط دما يخون بزوصنا يسلطنا because اتي وشطنا ስለዘጽረናዮ اتو محواتين عين اخم زحشنا نغزي ابهر عين وسخلو عين غدللو حواتي حنتي نملالونينا نسو ابزفانو يخل غزي نسو ابزفانو بصدق يفردالو እግዚአብሔር ይመስገን نسو ابزفانو نسو منم كاب كبرو اي غدلنيو انا نسخاتكم بتحتنا تتملاليسنا قلنا عين اخو من حشنا እግዚአብሔር ይመስገን بحقين عين اخو من حشنا كم جو نمئز كم تكريستوس ناي مازا كريستوس نشتت
أبقى ما أملاخ بلكم علىخو إزي أكبكم لو معلتي إزي أكزخا خركم بفتيو لو منفس قدوس لو معلتي ذهبك لو معلتي ذهبكي كتملسي بمحرد كتملالسي كتفكري حفتي كتفكري حوي واو بليز منفس قدوس أوشت خلاتنا خوينو يقوه يالو بسانكيني حدنا ركب بور سلازخونه دخا زخونه ريليشنشيب سلازلنا أبزي عدي يقوي معلتاوي يقوي ينقرنا نحنا قن بسمعنا أبي always we don't listen عين سامعونينا بكا I know كل سب لله يفعل له nobody بيلك أي كفل الكاني بيلي أي تخفل اللي خا yes we own struggle لنا قنا خاوت إنا نوت كابرسنا نوت على معلت نوت وزع كابرسخا وزع كافت بيزي زخونة لايف وزع حتى نحوها وزع أنت يكونوا لحوها فلت حجي كله كنا برينا قبلك أحلفني حواتي قبلك إحنا على الصراحنا سلا الصراحنا كم أيكون نتهيوت نخالي زبزحك بصراحة خي قطر نخالي بزحك قراراتي بزحك بحكي كأوتي إلنا انت رأى تفائرنا انت رأى نحوي حاتيتيو أفتي نقع أفتي جامو اندحر آتيجن كابزجن نتقم حواتي سب أوشت يزنبر سب أبصالون أبعرات ينبرني حواتي أوشت يزنبر ناي وشتنا سلام ناي وشتنا صريت is important حواتي ناي وشتنا نجر purity is important محرتك أخاوي يجمر حنتسي على ما ويتي بقدامي أبز السوشيال ميديا أنت هلاخت مسكر سامعيها كانسر حميمة كانسر دم سالسة ستيج بتسحو إن ناي مومات تقول أبد عمي هاي ريسك أم تبلوا حكايم كمز تريتمنت كجمري أخيلوما نساق انت لاتهم لعلة حمام التريتمنت تافرحني جزاي كده ريأجست كيريلا أوشت إيزنا برنك ما هو تيويلا بك أمحرت كيري بس أملاخ زنا برن ريليشنشيب عريو أما جاجباي دما وسي خلويلا ريخم فوس أبي جميرو مسيلكم أبجز أكيد عز وصلت وسجمتي لعلة حمام التريتمنت حواتي مسكيمك فوس توصلك أي حوي كاني مسكيمكي حكمنا تخدكي حكمنا أي تخيدي أي بكون كنت بالدلخو جن أتي وشتنا نم فواسنا هاي كستايد تصوت أتي أوشت خازلو أنت حيس كله أوشت خا بمحرد دي ختم على سدلها بفقري كاباي جميرة كابرسي أمانوني كل حمام 85% كابتي نيجاتيفيتي نيجاتيف حيل إزمت كاب جنكات كاب كاب زي محقواس كاب سلام مسعن كيم لعلو خلو كيم لبنا بمولو أنا تتحيزنا تأساسيرنا بزخونن زي كونن بأنش منش بزتقم زي تقم مالت في قراو تغير كاكم حنسب دحب تطويل كاري كاكو تخوين دحري الكاس nothing تاي موسب كاو حليفو تاي خبره كاسب كاب سب حقوس كايت اللي first of all كاب سب كن حقوس هاي نخلنينا حدار سلاز قبرنا خن حقوس هاي نخلنينا سلاز ولدنا خن حقوس هاي نخلنينا بتين وستو سقمتي عمالا لسانا أكايدانا جن فوسي نركب أعود ما نعبي بشم يسوس كريستوس هجي لو معلتي كم تتي أقوال زجبرته كزانا خيرنا ريأجاست نكبر ريليشنشيب مس أملاك كعروالات خينو مس حوها تخيرو أكايدا مس أملاك ذلك ركب تسألوي تقيم كخلخا كم يجير كي خاطر لا أنا يتسألني بقى تنبركي خبخيت sometimes خبدن نخلو كابيك مت تايمل إلو وشتي كو بقى تسأليم فحام كو إيميلي إدولو انتي كوت أنا خوشتي أتوم سبات زبل عنا يوينا نقصع زمل عنا يوينا ننبر كم ودمان نخبابينا نخون بقى نبكل هيوتنا كي نبرنا يو يحلف تمالي لسني حواتي تتصبق ميموري تصبق أتي حما دما ما مهاريو لو مدما جيفتيا صباح جن ميستيريا nobody knows about tomorrow بزحت لو متاتي كثيرة أنا كاباي أنا بعلي مالتي أبلومي خينا بركون تمالي أبلومي خينا بركون تصبح بزح
جزيتاتي معلتاتي دخسر كسبه كاباي جميرة I'm the witness جناخه لومي جن بك أن لو مناخن تكملوا لومي خي وسدلنا سيطان كنك أدادم هاليلويا لومي كي وسدلنا معلتنا خي تساوتلا بك أخم دا قبر يد تساوتلك شعوبك يودا كم نفاسي شباب عمتاتنا and أبرئس يوخا we don't know what was gonna happen እግዚአብሔር ይመስገን እግዚአብሔር ይመስገን አሕዋቴ ምስኪዜና ክንከይድ ደሞ እግዚአብሔር ይመስገን እትሎ ማዓልቲ ዘዘኸራረና መንፈስ ቅዱስ ዘዘኻኸረና ንዑ ሪስፔክት ጌርና በሐቂ ማለትና ኮይኑ ገዛና ኸይድና ክንዕርዮ ዘለና ክንዕርሞ ብኡ መፀንካ ክንጥዒ እግዚአብሔር ስለዚ ነገረና ስሙ ይባረኽ ኣብ ኣኸለና ድማ ንምድርና ክንጸልይና እግዚአብሔር ይመስገን ነታ ሓዲግና ይወፀና ምድርና ንኤርትራ ክንባረኽ አይና ብሽም ኢየሱስ ክርስቶስ ሰላም ይብዛሕ ህዝብ አይሰደዳ መንእሰያት ይመርዓው ይውለዱ ይኽበዱ ህፃናት ይመሃሩ ይዕበዩ ኣብ ዓዶም ስግደት ጥሜት ኩናት መፍዛስ ደም ይብቅዕ ማእሰርቲ ይብቅዕ ብሽም ኢየሱስ ክርስቶስ ነታ ሃገር ሰላም ይኹነላ ዕረፍቲ ይኹነላ ንሃገረይ ሰላም ይኹነላ ብሽም ኢየሱስ ክርስቶስ ያውስም ዝወለድናዮም ኣብዚ ድማ እግዚአብሔር አምላኽ ብመንፈስ ቅዱስ በሓዊ መንፈስ ቅዱስ ንቀጽሮም ኣለና ደም ኢየሱስ ምልክት ንገብር ኣለና كواتو كفاريو كلملمو كم تصحد كم سيخلملمو هاليلويا كم تعبت وحيز تزرعت أولع إن حدارو خفاريو كل جزء قصرهم كلملم هاليلويا بشيم يسوع كريستوس أتسور مسارتهم أفتكوحي سرت مس يسوع يتابعوا forever كم إلهم ينبرو كم زي وصو كبيت أملاك تحليهم ينبرو بشيم يسوع كريستوس عالم أيتو صدق بلج كمتي ديماس نعلم فتي وعي متملسو خمس تبهله نعلم فتي من دحريت كيملسو بشيم يسوع كريستوس أبيت أملاك تخلقهم هاليلويا بشيم يسوع كريستوس كابانا نبيات مامهران يوصو نأجندا እግዚአብሔር ዘካይዱ ኣብዚ ምድሪ ካባና ይውጹ ብሽም ኢየሱስ ክርስቶስ ሕያው አምላክ እግዚአብሔር ስምካ ይባረክ ተመስገን አቦዬ ሃሌሉያ ጌታ ይባረክ ኢየሱስ ጌታዬ እግዚአብሔር አምላክ ይባረክ ሽሙ ይባረክ ካብ ዕለት ናብ ዕለት ዝረዳአና ሃሌሉያ ምኽሩን ሓሳቡን ዝፍጽም ኣብ ልዕሊና እግዚአብሔር አምላክ ሎምውን ስለዘሎ እግዚአብሔር ሽሙ ይባረክ ሃሌሉያ ካብቲ ንሕና እናሓስቦን እንግምቶን ኣዕዚዙ ዝገብር አምላክ እግዚአብሔር አምላክ ማእኸልናዩ ሃሌሉያ ነመስግነካ ለና ጌታ መንበሪና ይኻስኻ ተመስገን ናይ ጥንቲ አምላክ መንበሪና ንስኻ ኢኻ ጌታ በሓይልና ብኽእለትና ኣይኮነን ብፍልጠትና ብጥበብና እውን ኣይኮነን ጌታ ብገንዘብና ብዓቕምና እውን ኣይኮነን እግዚአብሔር ንስኻ ግና መንበሪ ኢኻ እግዚአብሔር ንስኻ ግና መዕቆቢ ኢኻ እግዚአብሔር ንስኻ ግና መጽለሊ ኢኻ እግዚአብሔር ኣብዚ ኸድና ኸይድና ኻባና ዘይትፍለ ጌታ ሃሌሉያ سغتكو خيدة مسايخا عبتباباي كله يسبكا برباربا دنما تقوان تقدكوس نسخا مسايخا موقفو ايكفريني نسخا مسايخا موقفو ايكفريني هاليلويا ኢየሱስ ምሳና በምህላውካ ንሕጎሳለና አቦ ንስኻ ምሳና ምህላውካ እዚ እኹን እግዚአብሔር ነገራት ሲሎም
مزمور داوود دق قرح كنزيلهم زميرهم أملاخ مسهنايو هاليلويا سلازي مدري انت تقلبتت ازي مزمور زخم بو خلخ بتعمي زغر من حواتي معرخ اندي يا بغزي ابير توكلتهم نيرو رايمو انت هيدوس مدري ولا انت تقلبتت اخران بندروم انت تناوصو ماياتو انت حممن انت عفرن نحنا ساين فرنينا يلو نحنا ساين فرنينا أملاخ مسانا الله እግዚአብሔር አማኸልና الله ሃሌሉያ ናይ ቡሊ ኪዳን ሰባት የሙ ከሕዋተይ ከምዚሎም ኣብ ቡሊ ኪዳን ዝነበሩ ሰባት ሃሌሉያ ሕጂ ሞ ኸኣ ብክርስቶስ ኢየሱስ ሃሌሉያ ናብ ኣምላኽ ዝቐረብና ህዝቢ መንፈሱ ዘለና ህዝቢ ምሳና ዝውዕል ዝሓድር ህዝቢ ከመይ ንፈርሕ ሕዋተይ ክሳዕ ሞት እሙን ኩን ኢሉ ቃል ኣምላኽ ሃሌሉያ ኣነ ድማ ኣኽሊል ህይወት ክበቅዕ ስለዚ ብዝስማዓና ብንሪኦ بنسمعه كيف فرحنا حواتي لبنا قطابلنا سلازم مدر انت تقلبتت اخران بندروم انت انقطقطو ماياتو انت حممن انت عافرن عين فرهنينا هاليلويا እግዚአብሔር مسانا وحيز نختم املاخ نتا قدست بوتا محدر تلعل زحقس ربا الله املاخ خماخل الله ايكتناوص كوغح كله املاخ كرد ايو هاليلويا هاليلويا هدئ بلمو انا املاخ مخاني استغلو هاليلويا هدئ بلمو أنا أملاخ مخاني أستقبله أما أكل لحزاب لعلكبل أم مدر لعلكبل قويتا سراويت مسانا أملاخ ياقوب أمبانا هاليلويا هاليلويا بأخاد السبلنا لو قويتا بزمعال تزي أما أخلنا سلزلخا نمارخك كالنا اندا تسمعنا قويتا أما أخلنا اللخامو تمسجن أما أخلنا اللخامو كبر نبلك كالنا كبر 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 نبينخا هاليلويا كبر يسوس نجارات ولا خمت ندليو أي خيت جزي أبير نسخة مسانا مهلاو كاجن أخلي جزي أبير هلاو نت كان خلو زرس عزيت عمي يقويتا هلاو نت كا كبرتنا زدربي يقويتا هاليلويا هاليلويا تمسجن نمسجنك كالنا نمسجنك كالنا يسوس حتونا يملس نمسجنك كالنا نجارات يقنن نمسجنك كالنا كابت زحسبنا يولا قاتوت اجزي أبير محرت كاجنا نزل عالم اجزي أبير نمسجنك كالنا اجزي أبير أبو هاليلويا تخلو زغل كلو مساي تخلو زغل كلو مساي تخلو زغل كلو مساي انتاي يفرحان نفسي انتاي يفرحان نفسي انتاي يسقان نفسي انتاي يسقان نفسي هاليلويا تخلو زغل كلو مساي تخلو زغل كلو مساي تخلو زغل كلو مساي انتاي يفرحان نفسي انتاي يفرحان نفسي انتاي يسقان نفسي انتاي يسقان نفسي هاليلويا قدمي حليفو مقدي مرميدو سرحي سريحو بزقرب قبرو نعو كل قليل يلزقمو دلايو كي قبر كل كلمة يغلي ينسو كمي كم زقبرو عاي جنة غلوني كله يدو يزلو يغلي ينسو كمي كم زقبرو عاي جنة غلوني كله بيدو يزلو كله بيدو يزلو كله بيدو يزلو كله بيدو يزلو نكسيابير جاي سانو كله بيدو يزلو
يزلو እግዚአብሔር أنت يسعانو ሃሌሉያ ኢየሱስ ሃሌሉያ ኩሉ ትኽእል አምላኽ ሃሌሉያ ኣብ ባሕሪ መገዲ ዘለካ ሃሌሉያ ኣብ ዝተሸጎረ ዘይጨንቀካ ሃሌሉያ ዝተዓጽወ ንምኽፋት ዘይጨንቀካ ኢየሱስ ሃሌሉያ ዝተዓጽወ ንምግንጻል ዘይከበደካ ኢየሱስ ኣታ ኩሉ ትኽእል ኣምላኽና እዩ ዘኣምላኽ ሃሌሉያ እቲ ኩሉ ዝኽእል እግዚኣብሔር ዘኣምላኽ እዚ ኣምላኸይን ኣምላኽኩም ኣሕዋተይ ሃሌሉያ ኢየሱስ ይኽእል እዩ ንሱ ከመይ ከም ዝገብሮ ኣይጭነቕሉን እየ ኩሉ ቢዱ እዩ ዘሎ ይኽእል እዩ ንሱ ከመይ ከም ዝገብሮ ኣይጭነቕሉን እየ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ንእግዚአብሔር እንታይ ይሳኖ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ንእግዚአብሔር እንታይ ይሳኖ ልበይ ይሕጎስ ኣሎ በኣኻ ጎይታ ንልበይ ይሕጎስ ኣሎ ሃሌሉያ ኩሉ ብኢትካ ዝኾነ ናይ ተኣምራት ኣምላኽ ሃሌሉያ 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 ኢየሱስ ብማንም ዘይቅደም እቲ ናይ ጊዜ ጎይታ ሓልዮተይ ንዕኡ ሂበ እጽበ ብምስጋና ከመይ ከም ዝገብሮ ተዘይፈለጥኩካ ብኸኣልነቱ ክዝምር እየ ገና ሃሌሉያ ስለ ኸኣልነትካ ክንዝምር ኢና ኣቦ ስለ ኸኣልነትካ ክንዝምር ኢና ኢየሱስ ከኣል ስለ ዝኾንካ ሓያል ስለ ዝኾንካ ኣምላኽ ንበይንኻ ስለ ዝኾንካ ክንዝምር ኢና እውን ሕጂ ኣይነቋርፅን ኢና ምስጋና ኩሉ ንዓኻ ሃሌሉያ ምስጋና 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 ይኹን ንዓኻ እልልታ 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 ይቶን ኣብ መቕደስካ ኢየሱስ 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 ክበር ንበይንኻ ምስጋና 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 ይኹን ንዓኻ እልልታ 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 ይቶን ኣብ መቕደስካ ኢየሱስ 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 ክበር ንበይንኻ ምስጋና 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 ይኹን ንዓኻ እልልታ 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 ይቶን ኣብ መቕደስካ ኢየሱስ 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 ክበር ንበይንኻ ሃሌሉያ ጾረይ ተሰኪምካ ግዒር ካብቲ መስቀል ኤሎሄ ኢልካለይ ክድሕን ካብ ሲኦል ከልካሊ ቐጽርና ፍሪስካ ካብ ማእከል ከፊትካለይ ምድሓን ሞተይ ዝጽበዩ ኩሎም ተጻረተይ ጥፋተይ ዝደልዩ ኩሎም መጨነቕተይ
قلبي بومري برختي حفرة قلبي بومري برختي حفرة قلبي بومري برختي حفرة قلبي بومري برختي هاليلويا كند زغهر اتحوي يغهر كمت أنو دما مسجانا نحن بزحينا كند زبرتع تمعبلي برتع بود ما مسجانا خنا ناوس أينا سماين مدر هاليلويا أخران تتقلبطو أخاوح بندرم انت قطقطو ماياتو انت هممن انت عفرن نحناس عين فرهنينا اتينا أمنو أملاك يواز عنايو بهوات انت لنا نعو انت مسنا دما نعو موت قدوسان دما أبقدمي كبري هاليلويا بهوات من بارنا عواتيو انت مسنا دما عواتيو مقدنا كاب عواتي تجمر ناب عواتي خاز خير هاليلويا مدو مديو مقدي عواتيو مقدي سلاميو مقدي كبرتيو مقدي مدو مديو مقدي عواتيو مقدي سلاميو مقدي كبرتيو مقدي كبرتيو مقدي كبرتيو مقدي عواتيو مقدي عواتيو مقدي مدو مديو مقدي عواتيو مقدي سلاميو مقدي كبرتيو مقدي مدو مديو مقدي عواتيو مقدي سلاميو مقدي كبرتيو مقدي كبرتيو مقدي كبرتيو مقدي سلاميو مقدي سلاميو مقدي
حررتي حفرة قلبي وامري أم برختي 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 مسكانة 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 يقول إلتا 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 يتونا مرمسك يسوع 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 كبر بينها مسكانة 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 يقول معها إلتا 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 يتونا مغلسك يسوع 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 كبر بينها
حليفو أتاقدي قدمي تزوج أملاك قدمي مباسي زحلف أملاك يزلنا ويسوس زجربي نعرو كل غلي كل غلي لنزئت ما جلا يوزبر كلمة يغلي ينسو كم زدابرو عيشنا قلبي كل بيدو زلو يغلي ينسو كم زدابرو عيشنا قلبي كل بيدو زلو يغلي ينسو كم زدابرو عيشنا قلبي كل بيدو كل بيدو يزلو كل بيدو يزلو كل بيدو يزلو እግዚአብሔር ይሰዓል አምናቱ ቁጥጥር ዝወፅእ የለን አምናቱ ፍቓድ ዝወፅእ የለን ሓንቲ ጨጉሪ ርእስኹም እኳ ሓንቲ ጨጉሪ ርእስኹም እኳ ኢሉ ብዘይ ፍቓድ ናይ ኣቦይ እግዚአብሔር ይሰዓል كل بيدو يزلو ትኽእል ኢኻ كل بيدو يزلو እግዚአብሔር ይሰዓል መንገድ ለዎ መንገድ ለዎ መንገድ ለዎ ኣማከል ባሕሪ መገድ ኣለዎ ኣብ ልዕሊ ማያት መገድ ኣለዎ ኣብ ሰዓት ወማዕፆ መገድ ኣለዎ ኣብ ዝተሸጐረ ሃሌሉያ ኣብ ልዕሊ ማይ ኣብ ልዕሊ ማይ መገድ ኣለዎ ኣብ
እግዚአብሔር ሰናይ እዩ امسال كونت عاتي اللواوت أنا قل هادي أعرف سنزلوها أقدمك كل قدايي كخوناتك كم تتسبغات فلتيها كما يركا كم تتسبغات فلتيها نسخات فلت أبتناتي قداي أنا اسم زماريو أبويت فلت أعتناتي قداي أنا اسم زماريو مزمايو سرحي سموتين تمثلت سهران وانت مسألة تسألوتي أنا قل هادي أعرف كيف تراتر أبيد كايو مفتح الزلون أي كله نقر هلو كم تقبر عمين الزارب نزيله هلو كم تقبر عمين الزارب نفسخات فلت أبتناتي قداي أنا اسم زماريو مزمايو سرحي أبويت فلت أعتناتي قداي أنا اسم زماريو مزمايو سرحي سنايت حسب لي صبوت حسب لي كالقدمي حريفكا تمدمد من قدي تسبغ من قدي مقرام أمريكا مدناغ أمريكا كمي كم تتبغ تفلت بينها سنايت حسب لي صبوت حسب لي كالقدمي حريفكا تمدمد من قدي تسبغ من قدي مقرام أمريكا مدناغ أمريكا
ትፈልጥ በይንኻ ጉዳይ ጉዳይካዩ ነገረይ ነገርካዩ ህይወተይ አቢትካዩ ጎይታ ኢየሱስ ኩሉ ናትካዩ ጉዳይ ጉዳይካዩ ነገረይ ነገርካዩ ህይወተይ አቢትካዩ ጎይታ ኢየሱስ ኩሉ ናትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ ጉዳይ ጉዳይካዩ ነገረይ ነገርካዩ ህይወተይ አቢትካዩ ጎይታ ኢየሱስ ኩሉ ናትካዩ ሃሌሉያ ጉዳይ ጉዳይካዩ ነገረይ ነገርካዩ ህይወተይ አቢትካዩ ጎይታ ኢየሱስ ኩሉ ናትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ ሰናይ ትሓስበለይ ጽቡቕ ትሓስበለይ ቅድመይ ሓሊፍካ ትምድምድ መንገደይ ተጸብቕ መንገደይ ምግራም ኣመልካ ምድናቕ ኣመልካ ከመይ ከም ተጸብቕ ትፈልጥ በይንኻ ትፈልጥ በይንኻ ሰናይ ትሓስበለይ ጽቡቕ ትሓስበለይ ቅድመይ ሓሊፍካ ትምድምድ መንገደይ ተጸብቕ መንገደይ ምግራም ኣመልካ ምድናቕ ኣመልካ ከመይ ከም ተጸብቕ ትፈልጥ በይንኻ ትፈልጥ በይንኻ ጉዳየይ ጉዳይካዩ ነገረይ ነገርካዩ ህይወተይ አቢትካዩ ጎይታ ኢየሱስ ኩሉ ናትካዩ ጉዳየይ ጉዳይካዩ ነገረይ ነገርካዩ ህይወተይ አቢትካዩ ጎይታ ኢየሱስ ኩሉ ናትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ አቢትካዩ ህይወተይ አቢትካዩ አቢትካዩ ነገረይ አቢትካዩ እግዚአብሔር ምስጋና ሃሌሉያ እግዚአብሔር ምስጋና ሃሌሉያ
حلفكا تمرمر منقدي تتصبغ منقدي مقرام عملكا مدنا عملكا كمي كم تتصبغ تفلت بينخا تفلت بينخا بارك
ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ስም አምላኽና ዝተባረኸ ይኹን። እግዚአብሔር አምላኽ ዝተመስገነ ይኹን። እስከባረኽዎም ነዞም ቆልዑ እግዚአብሔር አምላኽ ይባረኽኩም። ኣብዚ ሒዝኩምዎ ዘለኹም ንላዕሊ ድማ ኣብ ውሽጥኹም ፀጋ ይብዛሕ ኣምላኽ ይብዛሕ ወዘበለ ኩሉ ናቱ ክብሪ ናይ እግዚአብሔር አምላኽ ገለጽ ተኩም አምላኽ ባሎም ንጉ ግን ታዩ አምላኽ ዝተመስገነ ይኹን። ኣኽገብ ቤተ መንግስት ውስ ኮይኑ ኩማ ካቶም ሰብ ክወስዶ መከራ ናፀ አፍሲሱ ሞትና ክርስቶስ አምላኽ ወሐጎስ ከንቱ ባህልና ተስፋ አለና እጆ ኩለንትንኦም አገልግሎት አምላኽ ሃቦም ማግለታት ናይ ግድን ኩልኹም ኣይፅዋዓኩምን ግን ፍትው ተመፃ ይኣክል ኣብዚ ኣብ ጥቃይ ስለ ዘሎ እግዚአብሔር አምላኽ ዝተመስገነ ይኹን። ቃል አምላኽ እንታይ ይብል ጎይታ ኢየሱስ ክርስቶስ ክምህሮም ከሎ እንታይ ኢልዎም ቆልዑ ናብ ጎይታ ኢየሱስ ክርስቶስ ሒዞም መፅኦም ኢዱ ከንብረሎም ደልዮም እቶም ወለዲ በቲ እዋን ዝነበሩ ሃዋርያት ግን ንጎይታ ድርብሽዎ መሲልዎም ንኢየሱስ ክርስቶስ ደሸግርዎ ድፀግምዎ ስለ ድመሰሎም ተሊኦሞ ምብለና ኢየሱስ ክርስቶስ ነዚ ምስራይ እንታይ ኢልዎም ተተወሎም ምንም ትግብሮም እደግዎም ቆልዑ ናባይ ይምፁ ኢሉ እግዚአብሔር አምላኽ ዝተመስገነ ይኹን። እቲ ሓደ ነገር ክንገብሮ ከም ወላዲ ደለና ነገር ገና በህፃንነቶም ኣይፈልጡም ወላ ሓንቲ ነገር ኣይርድኦምን ከይበልናስ ኩልንትንኦም ናብ ጎይታ ሓሊፍና ክንህቦም ካብቲ ንሕና ንሓልየሎም ንላዕሊ ኢየሱስ ክርስቶስ ከም ዝሓልየሎም ተነርእዮም ንሕና ቅድም ክንኣምን እቲ ንሕና ዝኣመንናዩ ድማ ኣብቶም ደቅና ክንሕልፍ እግዚአብሔር አምላኽ ይነግረና። በዚ መሰረት እዚ ድማ ንስርዓት ክንፍፅም ኢና ንስርዓት ጋርና ኣይኮነን ግን ምእማንና ነርእየሉ መገዲ ንጎይታ መሊሶም ክውፍዩ ነዚ ዕድል እሳቶም ረኺቦም እሞኒ እግዚአብሔር አምላኽ ስሊኦም ተመስገኑ ፈቱ። እግዚአብሔር አምላኽ ተመስገነ ይኹን። አቡነ ደሳለ አፍትና ዮርዳን ኳ ሓጉሰኩም እግዚአብሔር አምላኽ ኣብ ቤትኩም ዓቢ በረኸት ይብኩም ውህበት አምላኽ ይኹም ተቀቢልኩም እዚ ግን ሕድሪ እዩ ካብ አምላኽ ዝተቀበልኩም ሕድሪ እግዚአብሔር አምላኽ ድማ ሕግዘኩም ክደግፈኩም
ملسكم ناب حقوق يسوع كريستوس إلى دمصاكم أبيتكم زتولدت زقول عزياء إللتا سلا دمصاتلكم إللتا لكم سيمكم مملكم موني እግዚአብሔር አምላክ ተመስገን ይሁን እዚ إللتا ንእግዚአብሔር አምላክ መሊስኩም ክብር ዝሃብኩም ሙሉ ስለ ደኾነ አኹም ባህ ብለና ንሕጎስ ኣብቲ ሓጎስኩም ድማ ንሕና ብሓባር ኮይና ንጓልኩም ናብ እግዚአብሔር አምላክ ኢድ ሕቁፍ ይኸነቅብሎ ኢና እግዚአብሔር አምላክ ተመስገን ይሁን እግዚአብሔር አምላክ ተመስገን ይሁን ኦኬ ዳሓኒ እሺ ኦኬ በእምነቲና ናብ ሕቁፍ ኢየሱስ ክርስቶስ መሊስና ንቀብላ ዘለና ከም ተቃሉ ዝብለና ሕደግዎም ቁልዑና ባይ ይምፁ ዝበልካ ኢየሱስ ክርስቶስ ንእልልታ ድማ ናብ ሕቁፋ ንምፃ ኣለና እግዚአብሔር አምላኽ ክብርን ምስጋና ንዓኻ ይኹን እንዳበልና ኢድካ እምቢርካ እስኻ ክትሕልዋ ዘመና ዘበለ ሁሉ ካብዛ ሰዓት እዚኣ ጀሚሮም እግዚአብሔር አምላኽ ንወለዳ ዝሃብካዮም ሕድሪ በይኖም ከም ደይኮኑ እስኻ በመንፈስ ተረጋግጸሎም ስለ ዘለኻ ኣብቲ ኣትወን ኣብቲ ወፅወን እግዚአብሔር አምላኽ በቁመት እንደ ዓቤት ጥራሕ ኣይኮነን በእምሮ ድማ እንደ ዓቤት ክትከይድ እግዚአብሔር አምላኽ በፍልጠት አምላኽ እንደ ዓቤት ክትከይድ እግዚአብሔር አምላኽ እንደ ዓቤት ምስከደድ ድማ ንዓኻ ተገልግለካ ንዓኻ ተምልኸካ እግዚአብሔር አቦይ ንኽብርኻ ትጥቀመላ ባርያ ክትከውን ካብዛ ሰዓት ጀሚርና እግዚአብሔር አቦይ ንዓኻ ንመንፈስካ ንሕሊፍና ሃብናያ ወእግዚአብሔር አምላኽ ሕድሪ ተቀቢሎም እዞም ወለዲ ነዚ ሕድሪ ድማ ክፍጽሙሉ ዘድልዮም እግዚአብሔር አቦይ ኣብዛ ምድሪ ዘድልዮም ዘበለ ሁሉ ክትመልኣሎም ኣብ ቤቶም ኣብ ሓሳቦም እግዚአብሔር አቦይ ምኽር እስኻ ክትህቦም ዝገበርዎ ዘበሉ ሁሉ እግዚአብሔር አቦይ ንክብርኻ ክኸውን ድማ ክትድግፎም እጽልይ ኣለኹ ብመንፈስካ ደግፎም እግዚአብሔር አምላኽ በዘድልዮም ዘበለ ሁሉ እግዚአብሔር አቦይ በረኸትካ ኣብ ቤቶም ይምላ እግዚአብሔር አምላኽ መሊሶም ድማ ንዓኻ ከመስግኑ ንዓኻ ከገልግሉ ንበረኸት ድማ ክኾኑ እግዚአብሔር አቦይ እቲ ውሽጦም ተቐመጥካዮ ጸጋ ኣብ መዓልቲ ይወሰኽ ኣብ መዓልቲ ይዕበይ ባረኽናዮም በጌታ በኢየሱስ ክርስቶስ ስም ብሩኻት ይኹኑ እግዚአብሔር አምላኽ በጌታ በኢየሱስ ክርስቶስ ስም ንዓናን ሕብረተሰብናን በረኸት ይኹኑ እግዚአብሔር አቦይ ጽልዋ ዝገብሩ ቤተሰብ ይግበሮም በጌታ በኢየሱስ ክርስቶስ ስም ተሰማማዕና ጸለና ክብሪ ሁሉ ንዓኻ ይኹን አሜን እግዚአብሔር አምላኽ ይባረክኩም እግዚአብሔር አምላኽ ተባረኸ ይሁን ኢየሱስ ጎይታ እዩ ካብ ኩሉ ንላዕሊ ትነምልኾ ኢየሱስ ሕያው እዩ ተስፋ ከም ደይብሎም ሰባት ደይገብረን ደይጥንጥነን ሓዲገና ደይከደ ኢየሱስ ክርስቶስ ሕጂ እውን ሕያው እዩ ብመንፈሱ ኣብ ማእከልና ወዶ ዘን ክልተ መዓልቲ ኩላህና ድሰንበድና ኣለ ሰብ መዓስ ኸይድ ኣይፈልጥ ኣብዛ ዓለም እዚኣ ውስን ዝኾነ ዕድመ እዩ ዘለና ኩላህና ንፈልጦ ኢና معاس كم زتولدنا مبري معاس كم نخيد أين فلتن تدفلت مني እግዚአብሔር አምላክ ለዚህና ንጎይታ መስፈለጥና ህይወትና ንዑ አሕሊፍና አልቲ ህይወት ከም ዘለና ያቱም ህይወትና አብዚ ኮን ኪኖዚ ይኾነ ዘለዓለማይ ዝኾነ ህይወት ተቀቢልና ኢና ለዚሁ ንጎይታ መስአመንኩም ሲ ዕርቡን ዕሽር ዕርቡን ተቀበልኩም ርስትለኩም ዝበለና ናይ እግዚአብሔር ቃል أوشتنا كل ساعة نذكره كم سب كنسم بدينا عزن كم تصنع خلو أو نخف اللي نخل اسم بدينا ياتم سباتنا معيت علنا كريستوس الأزر ميتو مسبلوه حزينا سوق هذا حزنا هنا جن كن حزن ليترفيو كن بعقن كن جبرود أخوي يدقف ما أو نافوركي إذا بوتازي أخل ساكر يا أخل خو خم نذكره سنبت يقروا أبوتها مز لو قبل كله كل سعد ريوسيو ذكرني أبوتات كم كله خبها بلني بقال كل ساعة تذكرني أونا مامو لو يلخ نجرني خلو هاي فلت كنا بقى قبلون منفسسي بحنسا بايت سايبلنن من عفورك قبل قرب تعرف إنه
ሰንበት ምሳና ዘይነበረን ኢለ እግዚአብሔር ኣምላኽ ህይወትና ኣባና ይኮን ኢና ድሓዝና ንኣብ እግዚአብሔር ኣምላኽ ዝተመስገነ ይኹን የተሳቀየ ብዙሕ ሕማቅ ነዚ ኢና ንኣምን ቤተሰብ ኣለዎ ቤተሰብ ኣምላኽ ኣለም ኣባር ኩላ ክንሓስቦም ካብዚ ሕልፍ ኢልና ድማ ዘድልዮም ዘበለ ኩሉ እንትና ናኽኑ ከምቲ ዓቕምና ማለት እግዚአብሔር ኣምላኽ የዘራረበና በዚ መንፈስ እዚ ቁርብ ደቃይቅ ክንሓስቦ ባሃብለን እግዚአብሔር ኣምላኽ ንቤተሰቡ ምፅነን ናይ ዘለዓለም ህይወት ዝሃብካዮ እግዚአብሔር ኣምላኽ ብጌታ በኢየሱስ ክርስቶስ ስም ስለ ሓውና ኣፈወርቂ ነመስግነካ እስኻ ሰናይ ኣምላኽ ምዃንካ ፈሊጡ ተረዲኡ ኣሚኑ እግዚአብሔር ኣምላኽ ኣብዛ ዘመን እዚኣ ዝተረፈትኒ ግዜ ንጎይታ ወፍየ ዕድመይ ኩሉ እግዚአብሔር ኣቦይ እስኻ ክትሓልፎ ኢሉ ዘንድሃበን ሒደት ዓመታት ናይ ሰላም ናይ ዕረፍቲ ናይ ቅሳነት ግዜ ገርካ ስለ ደሕለፍካሉ እግዚአብሔር ኣቦይ ኣብ መወዳእታውና ብሕቑፋ እግዚአብሔር ኣቦይ ዘእተኻዮ ምዃንካ ብእምነት እግዚአብሔር ኣቦይ ኣብ ውሽጥና ዘሎ መንፈስ ስለ ደረጋገጸል እቲ ንሕና ዝረኸብናዮ ምፅንናዕ እግዚአብሔር ኣቦይ ንቤተሰቡ ኩሎም ንደቁ ኣሕዋት ካልኦቱን ኣዝማዱ እግዚአብሔር ኣቦይ በዚ ሰዓት እዚ ምፅንናዕ ክትገብረሎም ጸልያለ እግዚአብሔር ኣቦይ ብጌታ በኢየሱስ ክርስቶስ ሓውና እዩ ከም ስጋ ካብ ማእከልና ክፍለይ ከሎ ምሕዛና ዘይተርፍ እዩ እዚ ሓዘን ግን ብዓቕን ክንገብር ውሽጥና ዘሎ መንፈስ ድርኸና ስለ ዘሎ በኢየሱስ ክርስቶስ ስምትን ዓና ዝሃብካና ምፅንናዕ ደጊመ ጸልያ ኣለኹ እግዚአብሔር ኣቦይ ንቤተሰቦም ክኸውን በዚ ሰዓት እዚ ንጸልያለ ካብ ኩሉ ንላዕሊ እግዚአብሔር ኣቦይ ዓለም ኩሉ ሳዕ እንዳሰሓቐት ኣይትቕበለካን እንዳሰሓቐቱ ናይ ተፋንወካን ናይ ጭንቂ ናይ መከራ ናይ ውፃእ ወረድ ዘመን እግዚአብሔር ኣቦይ ይኣክል ክንብል በዚ ሰዓት እዚ እግዚአብሔር ኣምላኽ ናይ ጎይታ ናይ ኢየሱስ ክርስቶስ ናይ መድሓን መገዲ ብፍላጥ እግዚአብሔር ኣቦይ ንዓኻ ከምልኽ ህዝብና እግዚአብሔር ኣቦይ ናባኻ ምልስና ብሓቂ ኣነኤ መገዲ ኣነኤ ህይወቱን ኣነኤ ዝበልካ ኢየሱስ ክርስቶስ እዚ ምፍላጥ እግዚአብሔር ኣቦይ እዚ ምርዳእ እዚ እግዚአብሔር ኣቦይ ንህዝብና በዚ ሰዓት ብመንፈስካ ክትገልጸሎም እጽልያለ ምድሓን ብጎይታ በኢየሱስ ክርስቶስ ጥራሕ ከም ዝኾነ እግዚአብሔር ኣቦይ ብደይ ፍላጥ ንኣኻ ዘምለኹ እንዳመሰሎም እግዚአብሔር ኣቦይ ኣብ ጥፍኣት መገዲ ዘለዉ ንሕና ይንፈልጥ ንስኻ ግን ትፈልጥ ኢኻ ነቲ መገዲ ግን ከተርእዮም ትኽእል ስለ ድኾንካ በኢየሱስ ክርስቶስ ስም ሕጂ እንደጊምና ጽልያለ እግዚአብሔር ኣቦይ ንቤተሰቦም ንኩሎም መጽናናዕ ክኸውን ሕጂ እንደጊመ ጽልያለ በኢየሱስ ክርስቶስ ስም አሜን እግዚአብሔር ኣምላኽና ዝተመስገነ ይኹን ሓበሬታ ምስ ረኸብና ኣብቲ ናይ ቫይበር ፖስት ክንገብረልኩም ኢና ንግዚኡ ግን ወዱን ሓውን ሎሚ ከም ደኣቱ ጥራሕ ኢና ሓድሽ ሓበሬታ ረኺብና ዘለና ስኣተው እንታይ ከም ዝግበር ከመይ መገዲ ቤተ ክርስቲያን ከም ትሓብር ክንሕብረኩም ኢና ኩልኹም ግን ብመንፈስ እዚ ቤተሰብ እዚ ጸሎትኩም ክትሓስብዎም ኣቐዲምና ክንሕብረኩም ደሊ ኩሉ ሳዕ ነዛ ኣቀልጢፉ ቸግበር ዘድልዮም ዘበለ ሓገዝ ኩሉ ድማ ኣትኽእልዎ ነገር ገብር ከመይ ጌርና ክንነግረኩም ኢና ያ ጥራሕ ይኸ ጎይታ ይባረኽ ናብ ዝቕፅል ሓበሬታ ክኸይደ እና መተንባታ ከምቲ ዳሓለፈ ግዜ ዝነገርናኩም ኮንፈረንስና ይቀርብ ኣሎ ኤፕሪል 10 ገና ድለዋት ኮንፈረንስ ክዳሎ ከሎ ዘለና ተሟሚቕና ነፍስ ክድሕን ናይ እግዚአብሔር ፃውዒት እዩ ነዚ ፃውዒት ድማ ንሕና ተደይ ነገርናዮም ሰባት ክድሕኑ እዩ በዚ ኣጋጣሚ ድማ ናይ እግዚአብሔር ኢድ ሰባት ክፍወሱ ናብ ጎይታ ክመፁ ናይ ኩላህና ሃረርታ ከም ንብፅሕ ኣደራ ክብለኩም ደሊ ንሕና እውን ተዳሊና ክንመፅእ ካልእ ሓበሬታ ዘለና ፅባሕ ዓርቢ ዕለት 5 ናይዚ ትሪን ቸርች ኣባል ዝነበረ ፓስተር ጂሚ ላይፍ ሴሌብሬሽን ክነዋሎ ድማ ምስ ኮይና ክንሓብር ሓቢሮምን ኣለዉ
ማግለታት ኩላና ክንከይድና ይኽእሉ ሰባት celebration ساعة لما كم ساعة 5 PM 5 PM دي رقم 5 PM يدخون كان أبو يقو كلها باستر كن الساعة كن وافر حضر خبلكم دالي على ما تنبهت دلنا هنا فورك هلو متنسى مخانو زاري بيه ما تنبهت يبلين الشرن كيدنا على أملاكم كيدنا كبير أملاك باركم منيو بارخنا سرنان مبعنا نحزنا كبير أملاك بكل نجارنا أمون كنكو الشرك نبلك لنا حدا نجار كذا جنزب أيكون نكبير أملاك أيدلين أيكون نزبل دل بكل توتاتك بكل نجاراتك كبير أخبره هذا نخبره اللي جزء ساعتنا እግዚአብሔር ዝወፍና እዩ ወልቀና ንእግዚአብሔር ንምድቦ ሰዓት አለን በሓባር ኮይና ድማ ተዋሓደስ ኣብ ንሓንሳብ ንእግዚአብሔር ቤተክርስቲያን አዳልያ ታሮብዕ ደጊ መخذكركم አይደልን ተከታታሊ ትምህርት ጀሚርና አለና ጸሎት አሎ ብዙሓት መጽለኹም እግዚአብሔር አምላክ ይባረኩም ከም ድኸሰብኩም ድማ ተስፋ ገበር ወዶ ከም ትመጹ ምስክር ይኹ ጀሚርና አለና ክንደይ ከም ድተረፈና አይንፈልጥን ግን ቤተክርስቲያን በሪሕነት ዘለና እዚ ትምህርቲ ክቅጽል ዓቕምና ክንገብር ኢና ጽዕሪና እግዚአብሔር አምላክ ወዶ ለኩም ዘሊ ሓውና በጽዩ ግርም መባአን ይኩልሃና ጌታ ይባረኩም እግዚአብሔር አምላክና ነመስግነካ ኣለና ስለተዘመርና ጊዜ ሁሉ ክብሪ ሁሉ ንዓኻ ይኹን እግዚአብሔር ሆይ ነሙውን ነቤትካ ባዕልኻ ዝሃብካና ሒዝና መጺና ኣለና ሞንሳ ንኽትባርኹ ንስራሕ ወንጌል ክውዕልውን ክትረድኣና ነጸልይ ኣለና እግዚአብሔር ብዝተረፈ ምንባትና ንዓኻ ሓሊፋ ንበካ ስለቲ ኩሉ ነገር ተመስገን ኢየሱስ ስም አሜን ሓንቲ መተንባታ ድረሳ አኳነራ ሰሙን ታይና ንገብር ድሕረ መደብ ኬክ ንቆርስ ባሂድ ብለኒ ምክንያቱም ክንድምንታይ ቆልዑ ከም ዘለውና ዝዘክረኒ ስለተኾነ ቆልዑ ድማ ቆልዑ ኮይኖም አይተርፉን እዮም እንዳዓበዩ ኸዱ ካተወለዱላ መዓልቲ ክዝክሩ ከለሁ ምክንያት ህቡን ኣለዎ ማለት ነው እግዚአብሔር አምላክ ነመስግነሉ ምክንያት ድሕረ መደብ ካለ በዝዴ ያለና ናይመን በዝዴ ከም ተኾነ አይትንገር ኢሎም ምንነሮም ግን አነ ክዛረቤ ደሳለን ይወርዳን እልልታ አብዚ ንጎይታ ባሪኽና ያለና በሓባር ኮይና ናይ ጓሎም ናይ ጴንኤል ድማ በዝዴ ስለደኾነ ኬክ በሓባር ክንቆርስና ኢሎም አለው ነዚያ ድማ በሓባር ክንከውይና እግዚአብሔር አምላክ ተመስገን ይሁን ለምቃል አምላክ ዘካፍለና አቡነ አማኒው ብዝደው ኢሉ ክዛረብ ከሎ ንአማን አይኮና ንርኢ በአማን ገርና ግን እግዚአብሔር አምላክ እንታይ ይብለኒ እንታይ ሎም ክዛረበኒ ደልዩ ድብል መንፈስና ሁሉ ሰዓድሉ ክኸውን ይዕድመኩም ዳዊት እንታይ ይብል ነቶም ናብ ከንቱነት ሓሳቦም ዝጽግዑ አይፈትዎምን ጸልኦም ይብለና ሓሳብና ሓሳብ አምላክ ክኸውን ዝድልየትና ወዶ አነ ግን እግዚአብሔር አቡኤ ዝውከል ብል
ትውክልትና እግዚአብሔር ኣምላኽ ከም ዝኾነ እግዚአብሔር ኣምላኽ ክዛረበና ድሉው ተደይኮይና ሰብይ ተዛሪብና ድኸይድ እምበር እግዚአብሔር ኣይተዛረበና በዚ መንፈስ እዚ ንሓውና ኣማን ኣብዚ ደው ኢሉ ካብ እግዚአብሔር ዝኾነ መልእኽቲ ክዛረበና ምእንታን እዚ ግዜን እቲ ሰዓትን ንዑን መንፈስ ቅዱስን ሕሊፈ ኣማን ነጁንዓ ጎይታ ይባረክካ ጎይታ ይባረክ እግዚአብሔር ሽሙ ዝኸበረ ይኹን ኩሉ ነገር ይረዳዕና ኣሎ ጅም ድማ ጎይታ ካብ ዝሃበና ማዕዲ ግሩም ዝኾነ ማዕዲ ክንከፋፈል ኢና ጎይታ ዝረዳዕና ነገር ዘመሃረና ነገር ኢና ንዛረብ ዘለና እጁንም ሽሙ ተግባራቱ ሁሉ ነገር መድህንነቱ ክንሰብክ ኢና ኢየሱስ ኣብዚያ መድረኽ ክስበኽ እዩ መድሃኒ እሱ ስለ ዝኾነ ካልእ ምንም ነገር ስለዘየለ እዚያ ቤተክርስቲያን ንኢየሱስ ሕጂውንም ክትሰብኩ እያ ደጋጊማ ክትሰብኩ ፀባሕ ድሕሪ ፀባሕ ኩሉ ሻዕ ክንሰብኩ ኢና እግዚአብሔር ይባረክ አማንጌሩ ታ ናይሎሚ መልእኽተይ ኮንፈርሜሽን አረጋግጹልኝ የለውም ታዋና ናይሎሚ ሐሳብ አነ መንገድን ሐቅን ህይወትን ናይ በሐቂ ሐውና አቦና አፎርቄ ነዚ አተረዲው ውሳኔ ሂቡ በህይወቱ ደም ምላሽ ሂቡ እንታ ምላሽ ተኸታትልዋ ጸኒዑ ናይ በሐቂ ናይ ጻድቃን ሞት ኮዩ ዝባል ምንም ከይሃመመ ምንም ከይተሰቃየ ናይ በሐቂ ደስ ዝብል መንፈስና ድማ ይምስከርልና እዩ አበይ ከም ዘሎ ጽቡቕ ቦታ ከም ዘሎ እግዚአብሔር ይተባረክ አሜን ቅድመ መልእክተይ ምእታወይ እቲ ናይ እዚኣ ቃል ተነገረላ ቦታ ክነግረኩም ደሊ ኢየሱስ ናብ መስቀል ይኸይዳሎ 12 ሰዓት ዳርጋ እዩ ዝተረፉ ኣብታ ምሸት ኣብታ ለዓላዋይ ገዛ ኮይኖም ምስ ደቀ መዛሙርቱ ግዜ ኣሕሊፎም ኣብኡ እያ እዚኣ ቃል ተዘሪባ ድሕሪ 12 ሰዓት ድማ ኣብ ቅድሚ ጲላጦስ ጠጠው ኢሉ ማለት እዩ ኣብ ቅድሚ ጲላጦስ ጠጠው ክብል ከሎ አሰቃዮሞ ብለይቲ ከም ገበነኛ አሲሮሞ ናይ ሓሶት ዝኾነ ፍርድ ቤት አቆዮሞም ከሲሶሞ አይኑ ሸፊኖም ወቂዖሞ ብዙሕ አንገላትዮሞ ዮ ኣብ ጲላጦስ ጠጠው ኢሉ ኣብ ጲላጦስ ጠጠው ምስ በለ እንታይ ዝበሎ መስለኩም አነ ንጉሴ ኢሉ አነ ንጉሴ ኣብ ዮሐንስ 18:37 እንታይ ይብል ጲላጦስ ድማ በዓርከ ንስኻ ንጉስ ኢኻ በሎ ኢየሱስ ድማ አነ ንጉስ ምዃነይ ንስኻ እኳ ትብል ኣለኻ አነ ንሓቂ ክምስክር እየ ተዳለኹ ተወለድኩ ምእንቲ እዚውን እየ ናብ ዓለም ዝመጻኹ ካብ ሓቂ ዝኾነ ኩሉ ኸዓ ቃለይ ይሰምዕ እዩ ኢሉ መሊሱ
ጲላጦስ ማለት ጣም ሓያል ዝኾነ መራሒ እዩ ናይ ሮማ መንግስት ንአይሁድ ቅኝ ግዛት ገይሮም ዘቆምዎ ዝመርሖም መንግስቲ እዩ ሓያል እዩ ክፉእ እዩ ኣብ ቅድሚኡ ኮይኑ ድማ አይሁድ ከሲሶሞ ናብ ጲላጦስ ኣምፂኦሞ ጲላጦስ ኣብ ሓሳቡ እንታይ ከም ዝነበረ ናይ እግዚአብሔር ቃል ኣይነግረናን እዩ ግን ከም ዝመስለን ስኻ ንጉሴ ትብል ኣለኻ ናትካ ወገን ድማ ከሲሶም ኣቅሪብኩም ካለው ስኻ ንሓቂ ክምስክር እየ ኢልካ ተወሊድካ ኣለኻ ትብል ኣለኻ ግን ኣብ ቅድመይ ተኸስካ ቆምካ ኣለኻ ዝብል እዩ ዝመስል ጌታ ኢየሱስ ብጣዕሚ ሱር በተኽ ዝኾነ ነገር እዩ ተዛሪቡ ኣነ ንጉሴ እዚ መራሓይ ናይ ሰብ ፍልጠት ጥራሕ እዩ ዘለዎ እምበር ካልእ ዓይነት ፍልጠት ኣይነበሮን ሰብ ፍልጠት ድማ ፍልስፍና እዩ ዝወስደካ ኣብ ካልእ ምንም ቦታ ኣይወስደካ እንታይ ኢሉ ይሕቲትዎ ሓቂ እንታይ እዩ እዚ ናይ ፍልስፍና ሕቶ እዩ ሰባት ብጣዕሚ ብትምህርቲ ክዓብዩ ከለው ብጣዕሚ ክብልፁ ከለው ንነገራት እንታይ እዩ ኢሎም ምሕታትን ነታ ዝሓተቱላን መልሲ ከቅርቡ ሙሉእ መዓልቲ ዝፍቱና እዩ ፍልስፍና እዩ ናይ ምድሪ እውቀት ማለት እዩ ናይ ሰባት እውቀት ግን ጲላጦስ ሓደ ነገር ዘንግኦ ነይሩ እዚ ክሓቶ ከሎ ሓቂ እንታይ እዩ ክብሎ ከሎ እቲ ሓቂ ኣብ ቅድሚኡ ጠጠው ኢሉ ነይሩ ናይ ምድሪ ፍልስፍና ኣእምሮና ዝኽልል እዩ ዝሽፍን እዩ ከይን እንዳረኣናይ ከንረይ ዝገብር እዩ በጣም ዝገርመኩም ደሞ እዚ ሓቲቱ ድማ መልስ እንኳን ኣይተጸበየን ናይ እግዚአብሔር ቃል እንታይ ይብልና ናብ ካልዑ ስራሕ እዩ ኸይዱ እዚ ዓይልዎ ካብኡ ኣብ ካልእ ኸይዱ ብዙሕ ሰባት ከምዚ እዮም በቃ ሕቶ ሓቲቶምስ ናይ ህይወት ሕቶት ሓቲቶምስ ሕቶም ክምለስ እንኳን እድል ኣይህቡን እዮም በቃ ኣብ ገሊኦም ዝኸዱ ናይ ጲላጦስ ሕቶ ብዝና ዘበናዊ መልሲ ክንሕቦን ኮይና ሓቂ እንታይ ማለት እዩ እንደሪልና ሓቂ ማለት ምስ ክውንነት ዝሰማማዕ እዩ ማለት ክውንነት ብትግርኛ ሪያሊቲ ትብል ዲክሽነሪ እያስ ክውንነት ይላትን ሪያሊቲ ሓቂ ማለት ናይ ሓቂ ምዃን ባሕሪ ወይ ኩነታት እዩ ማለት ናቱ መልስ ክንምልሰሉ እንድሕር ዘሊና ማለት እዩ ኣብ ዓለም ብጣዕሚ ሓያል ዝኾነ ክስታይ ኣሎ ሓቂ ካብ 2-3 ኢሎም ዝሓስቡ ሰባት ኣለዉ እንታይ ይብልዎ ነዚ ሓቂ ግላዊ ሓቂ ይብልዎ ግላዊ ሓቂ ማለት
እዚ ናይ ዘበናዊ አሳሰባ ማለት እዩ እዚ ናይ ዘበናዊ አሳሰባ ንትግለሰብ አሳሰባ እዩ ዝኽተል እምበር ካልእ ነገር ክስማማዕ የብሉን እዩ ዝብል ምስኩንነት ክስማማዕ የብሉን እዩ ዝብል ለምሳሌ ናይ ሓደ ሰብ ንብረት ክወስድ እንድሕር ደልየ ንዓይ እንድሕር ተስማሚዑኒ ትገብሮየ እዩ ዝብል ወይንም ድማ ፅንሲ ምስዳድ ትክክል እንድሕር ንዓይ መሲሉ ክትረአየኒ ንዓይ ሓቂ እዩ ይብል ወይንም ድማ ናይ ፆታ ጉዳይ ኣነ ሰበይትየ ወይስ ኣነ ጓለይ ኣነ ከም ዝበልክዎ ክኸውን ኣለዎ ዝብል ናይ ግለሰብ ሓቂ ማለት እዚ ናይ ግለሰብ ሓቂ ድማ ምስቲ ኩነታት ኣይከይድን እዩ ማለት እስማማዕ የብሉን ኢሎም ዝሓስቡ እዚ ኣብ ኩሉ ቦታ ኣትዩሎ ኣብ ትምህርቲ ኣትዩሎ ኣብ ቤተክርስቲያን ይመጽእ ኣሎ ነዚ እዮም ተሞርኪሶም በቃ ኣብ ሓደ ሓደ ቸርች ነው ናይ ጾታኦም the same ዝኾኑ ሰባት ችግር ከም ዘይብሉ ገይሮም ዝሓስቡ ዘሎ እዚ ዓይነት አሳሰባ ግላዊ ሓቂ ይባሃል ግን ናይ እግዚአብሔር ቃል ከም አይኮነን ዝብል ፍጹም ሓቂ ከም ዘሎ እዩ ዝዛረብ ፍጹም ሓቂ ድማ ግላዊ ሓቂ ይሆን አይሆን ዘይግድሶ ማለት እዩ ናቱ ሓቂ ማለት እዩ ፍጹም ሓቂ ምሳሌ ከነግረኩም ናይ መሬት ስበት ፍጹም ሓቂ እዩ ኣብዚ ስበት አሎ ኣብ ዓድና ተቀድሞ ሕሰባል እዚ ሓቂ ማለት እዩ ዘይቅየር ብግላዊ ሓቂ ዘይቅየር ማለት ናይ ማቴማቲክስ ሕግታት የትም ቦታ ኸና ኣይቅየርን ፍጹም ዝኾነ ሓቂ እዩ ሓቂ ናይ ጎይታ ድማ ኣይቅየርን ሓቂ እዩ ዘላለማዊ ሓቂ እዩ ናይ ኢየሱስ ሓቂ ድማ ሓቂ እዩ ኣይቅየርን ግላዊ ሓሳብና ካልእ ይኹን እምበር ሓቂ ሓቂ እዩ ሕጂ ንሓደ ሰብ እንታይ ዓይነት አይስክሪም ትፈቱ ኢኻ ኢልክዮ እንድሕር ሓቲትናዮ ኣነ ቫኒላ እየ ዝፈቱ እንድሕር ኢሉኪ እሱ ናቱ ሓቂ እዩ ኣይኮነን ሓቂ ኣይኮነንና ክንብል ኣይክእልን ግን እዚ ናይ ግላዊ ሓቂ እዚ ሓቂ ከምዚ ዓይነት ሓሳብ ኣብ ካልእ ቦታ ክኸይድ ኣይክእልን እዩ ንምንታይ ካብዚ ዝበለፀ ዓቢ ሓቂ ስለ ዘሎ ኣብሶሉት ትሩዝ ዝበሃል ኣሎ ፍጹም ሓቂ ዝበሃል ስለዚ ናይ ጎይታ ነገር ፍጹም ሓቂ እዩ ስለ ጲላጦስ ክሓስብ ከለኹ ብጣዕሚ ሓዚኑኒ ናይ ብሓቂ ብጣዕሚ ፈላጥ ሰብ እዩ ሓያል ሰብ እዩ ተምሃረ ሰብ እዩ ግን ተሓቂ መልሲ እንኳን ኣይረኸባን ኣብታ ምሸት ምስ ኩሎም ደቀ መዛሙርቱ ተዛሪቡ እንታይ ኢልዎም ኣነ ክኸይድ ኢልዎም ተንቢዶም ደንጊጾም ይብለና ቃል ኣምላኽ ኣብ ዮሐንስ 10:4 እንታይ ይብል ኣነ ናበይ ከም ዝኸይድ ትፈልጡ ኢኹም መንገዲዮም
ትፈልጥዎ ኢኹም ኢሉ ሳቶም ኣብ ኣምሮም ኣበይ ገዲፍካና ኢኻ ትኸይድ እዮም ዝብሉ ጎይታ ድማ እንታይ ይብሎ እዚ ኩሉ ግዜ ኣምሂረይኩም እየ እንደገና ደግሞ መንፈስ ቅዱስ ክሕግዘኩም እዚ ዝጀመርክዎ ድማ ክትቅፅሉ ኢኹም ኢልዎም ማለት እዩ ቶማስ ጅግና ቶማስ ድማ እንታይ ኢልዎ ጎይታ ኣበይ ከም ትኸይድ ኣይንፈልጥ ኢና ኢሉ እንኳን ሓተቶ ናይ ብሓቂ እሱ ስለ ዝሓተቶ ንቶማስ እንታይ መለስሉ ኣነ መንገድን ሓቅን ህይወትን እየ ኢሉ መለስሉ ኢየሱስ ናይ ብሓቂ መንገድን ሓቅን ህይወትን እዩ እዚኣ መልስ ዝሃቦ ንቶማስ ሰለስተ ዓበይቲ ሓሳባት እየን ግን እቲ ዋና ሓሳብ መንገዲ ዝብል መንገዲ ሓቅን መንገድን ህይወትን ኢየሱስ ኣብ መጽሓፍ ቅዱስ እንድሕር ሪእናዮ ብዛዕባ ገዛ ርእሱ ብዙሕ ነገር እዩ ነጊሩና ኣተኲርና እንድሕር ኩለን ለቂምና እንድሕር ሪእናየን ከምዚ ዝብል ሓሳብ ኣለዎ ኢየሱስ ኣነ ካብ ሰማይ መጽ ኣነ ተፈለየ ዝምድና ምስ ኣቦ ኣለኒ ኣነናን ኣቦን ሓደ ኢና ኩሉ ስልጣን ኣብ ምድርን ኣብ ሰማይን ተዋሂቡኒ ኣሎ ቃለይ ንዘለዓለም ዝጸንዕ እዩ ኣነ ድማ ኣጥየ ኣይፈልጥን ከምዚ ዝበለ ሰብ ሪኹም ትፈልጡ ዲኹም ኣይራና እንድሕር ኣብዚኣ ኣነን መንገድን ሓቅን ህይወትን እየ ዝብል እስቲ ኣዛምድዎ እዚ ዝብለና ዘሎ ክሪኦ ክንፈትን እዚ ብገዛእ ራሱ እዩ ዝነግረና ዘሎ ይቕፅል ኣነ ንኩሉ ኃጢአተኛ ኃጢአቱ ክሽከም መጽ ሞት ንዓይ ኣሒዘነን እዩ ንሞት ስዒረ ክትስኤ እዚ ኩሉ ኢየሱስ ዝበሉ ኢየሱስ እንታይ ኢሉ ድማ ኣብ ኩልኹም ኣብ ፍርዲ ተቐሚጠ ክፈርደኩም እየ ኢየሱስ እንታይ ኢሉ ኣነ ኣምላኽ ነይረ ጆም ኣምላኽ እዚአን ክሪኦ ከለና እንታይ የርእየና እዚአን ኩለን ኣብ መጽሓፍ ቅዱስ እየን ዘለዋ ክንደይ ኣብ መጽሐፍ ቅዱስ ኣብቲ ጽሕፈት ከመይ ዓይነት እምነት ከም ዘሕድረልና ክንርድእ ይግባና እጂ እዚአን ዝበለን ምስታ ኣብ ዮሐንስ 14 ክሪኣ ከለና እሱ እቲ ዝርዝር እዩ እዚ ኣብ ኩሉ መጽሐፍ ቅዱስ ተጻሕፈ ማለት እዩ እጂ ዘንብብኩልኩም ካብ ሓድሽ ኪዳን ጥራሕ ኣይኮነ ካብ ኩሉ ዝወፀ ብካልእ ኣነጋግረ እንታይ ማለት እዩ ኢየሱስ በዓሉ መጽሐፍ ቅዱስ ስለ ንዓዩ ዝዛረብ ዘሎ
ሓቂ እዩ እንዳበለና ናይ ኩሉ ሕቶ ናይ ህይወትና ሕቶ ናይ ዓብይ ዝኾነ ሕቶ ናይ ኩሉ ነገር ሕቶ ኣብ መጽሓፍ ቅዱስ ትረኽብዎ ኢኹም ማለት እዩ እንደገና ደግሞ መጽሐፍ ቅዱስ ሓቂ እዩ እንዳበልና እንዳረጋገጸልና እዩ ናይ ሓቂ ኣብ መጽሐፍ ቅዱስ ኮንፊደንስ እምነት ንእሽተይ ዝጎደልና እንድሕር ኮይኑ እዚአን ቃላት ጥንቃቄ እንድሕር ኣስተንቲናየን እቲ ኣነ መንገዲ ሓቅን ሕወትን እየ ዝበለ ክርዳእና ክጅምር እንደገና እንታይ ኢሉ ኣነ ናይ ብሉይ ኪዳን ኣምላኽ እየ ኢሉ እዚኣ ድማ ከመይ ጎይታ መጽሐፍ ቅዱስ ብጣዕሚ ዓብይ ቦታ ከም ዝህቦ ዝተረዳእና እዚኣ እያ ብጣዕሚ ብዙሕ ክንዛረብ ንኽእል ኣውፂና ክንዛረብ እዚኣ ጥራሕ ንሓደ ሰብ ክትረድኦ ትኽእል እያ እንታይ ኢሉ ኣነ ንመጽሐፍ ቅዱስ ንብሉይ ኪዳን ማለት እዩ ክትግብሮ ንሕግታት ክትግብር እምበር ዝመጻኹ ክልውጥ ኣይኮነን እንታይ ማለት እኮ ኩሉ ኣብ መጽሐፍ ቅዱስ ተጻሕፈ ኣነ ፈጺመዮ ኣለኹ ዝፍጽም ደግሞ ዝረጋገጸልና ማለት እኮ እዩ ሓደ ነገር ዘይጎድል ማለት እዩ መጽሐፍ ቅዱስ ሓቂ ከም ዝኾነ እዩ ዘረጋግዘና እንታይ ኢሉ እንደገና መጽሐፍ ቅዱስ ዘላለማዊ ዝኾነ ትእዛዛቱን ተረዲዩና ክንገብሮ ከም ዘለና ነጊሩና እንደገና ትዝ እንድሕር ኢሉኩም ኢየሱስ ኣብ ኩሉ ቦታ እንዳኸደ ከምህር ከሎ እቶም ናይ ሃይማኖት መሪ ይወቅስዎ ነይሮም ይከስዎ ነይሮም ኩሉ ሻ ክምልሰሎም ከሎ ካብ መጽሐፍ ቅዱስ እዩ ዝነግሮም ዘለው ንስኻትኩም ናይ መጽሐፍ ቅዱስ እንኳን ኣይትፈልጥዎን ኢኹም እንዳበለ መጽሐፍ ቅዱስ እዩ ነገሮም እዩ ዝምለስሎም ዝነበረ ስለዚ መጽሐፍ ቅዱስ ኣብ ኩሉ ነገር መልስ ኣብ መጽሐፍ ቅዱስ ከም ዘሎ ክንርዳእ ኣለና ማለት እዩ እንደገና ናይ መጨረሽታ ናይ ቃል ኣምላኽ ሓቂ ከም ዝኾነ ነጊሩና ማለት እዩ ብዙን ክሪኦ ከለና መጽሐፍ ቅዱስና ብዙሕ ነገር ውሽጡ ኣሎ ንህይወትና ዝከውን ንናብራና ዝኸውን ንህይወትና ዝኸውን ብኩሉ ነገር መልሲ ኣለዎ ሕጂ ጲላጦስ ክንሕሰብዎ እስቲ ኣብ ቅድሚኡ ዘሎ እዚ ኩሉ ዝሓዘ ጎይታ እዩ አይገርመኩም ምድራዊ ፍልጠት ከመይ ኣምሮና ከም ዝሕዝ ወይ ጽቡቕ ዘይኮነ ትምህርቲ ኣምሮና ከም ዝሕዝ ኣብ ቅድሚኡ ዘሎ እዚ ኩሉ ዝነገርኩም ሞር ካብዚ ዘይጻሕፍኩ ብዙሕ ነገር ዝሓዘ በዓሉ ኣነ ሓቂ ዝበለ ኣብ ቅድሚኡ ኮይኑ እዩ በቃ ስሕትዎ
يحزن بطعم ብዙሕ ሰባት ድማ ከምዚ እዮም ዓይንና እንድሕር ዘይተገለጸልና እዚ ኣይርዳእናን እዩ መንፈሳዊ ነገር መንፈሳዊ ዓይን ልቢ ክንሪኦ ከለና እዩ ዝኩሉ ነገር ዝግለጸልና በጣም ይገርመኒ ሕጂ ንሕና ዓይናት ተገለጸልና ሰባት ስለ ዝኾና ስለተረዳእና ቀላል ይመስለና ክሪኦ ከለና ግን ሓሲብና እንድሕር ተጠንቂቅና እንድሕር ሓሲብናዮ ከመይ ይኸብድ እዩ ብምድራዊ እውቀት ተመለአ ሰብ ናይ ጎይታ ነገር ክንነግሮ ከለና ከመይ ከም ዝናሾ ከመይ ከም ኣቕሊሉ ከም ዝሪኦ እንታይ እዩ ሓቂ ኢሎም መብዛሕቱ ናይ ብሓቂ ኣይተሓዝሎ ብፍቕሪ እዩና ክንበፅሖም ዘለና ደጋጊምና በቃ እዚ ኣሎ በቃ ጎይታ ከምህር ከሎ ካብ መጽሓፍ ቅዱስ ብጣዕሚ እንዳጠቐሰ እዩ ዘነበብ እዚን ሰለስተ ኣነ ብጣዕሚ ደስ ዝበላኒ ክነግረኩም እየ ሎሚ ከምዚ ነገርኩኹም ኩሉ ኣብ መጽሓፍ ቅዱስ ዘሎ ሓቂ እንደውም እዚ ተዕባት ኮንፊደንስ ሒዝኩም ክትኸዱ እየ ዝደሊ ኢሎም ኣሜን ኣብ መዝሙር ዳዊት 12:6 እንታይ ይብል መዝሙር ዳዊት 12:6 ቃላት እግዚአብሔር ጽሩይ ቃላት እዩ በመምከህ መሬት ዝጸረየ ይብል ሸውዓተ ሰዓ ዝተኮለአ ብሩር እዩ ይብል ቃል አምላክ ብጣዕሚ ዓብይ ነገር ከም ዘሎ እዩ ዝነግረና ኣብ ኩሉ ነገር ዝጸረየ ተኮለአ ይብለና ኣብ ምሳሌ 35 ክሪእ ከለና ቃል አምላክ ብዘሎ ኩሉ እዩ ንሱ ንቶም ንዓብኡ ዝዕቅቡ ዋልተኦም እዩ ይብለና ናይ ብሓቂ ዋልታና እዩ ጎይና ነቀበሉ ንኩሉ ነገር መልስና ንኩሉ ኮዩ ንኩሉ ብትኸድሉ ነገር እንድሕር ሓደ ነገር ሕቶ ኮይንኩም መጽሓፍ ቅዱስ ገንጢልኩም መልስ ንኩሉ ነገር መልስ ኣሎ ናይ መጨረሻ ደስ ትብለኒ እዚያ ቅድሚ ምንጋረይ ሓደ ነገር ክነግረኩም ሰብ ብትረኽብዎ ወይንም ብፌስቡክ ዲዩ ብቲክቶክ ዲዩ ብኩሉ ዚ ሚድያ ቃል አምላክ ዘንዳሹ ሰብ እንዲህ ሪኢኹም ምንም ክስታይ አይተሸበሩ ምንም ዘስግዕ ነገር አይኮንም ምንም ነገር ስለዚህ ዘይተረድኡ ብዙሕ በሚዲያ ቃል አምላክ ስተትዩ ተታለዎ ኢሎም ዝልቡ ምንም ነገር አይተሸበሩ እንታይ ብሎ መስለኩም መዝሙር ዳዊት 119 1989 እንታይ ይብል ኦ እግዚአብሔር ኣብ ቃልካ ኣብ ሰማይ ጸኒኡ እዩ
كدغماي او እግዚአብሔር اوكي اتناي ناتي فيرجن كالي يوزبل استي دغملي بنات كا فيرجن امين دي اب سباي زنع قال كوينا نختل اب تيك توك اب قال املاك تناشو كدفو ازي كونفيدنس كيبكم يغبا اي بحق نزي قال كنبرعون كنساتيون كل نغرنا خون كونفيدنس كسمعكم ها ام مጨረሻ خيد كلخو ابيلاطوس تطويلو انا منجدن حقن حيوتن ايه مسبله انتي كم زبله تفلطوم زيريو زي كل ነገር حجي زبل تدراربنايو زيا ملسيو زي بقى حدا እንኳን ናብ አቦ ዝመጽል እና ኢየሱስ ሓደ መንገዲ ከም ዝኾነ እዩ ነጊርዎ ካብ ሓቂ ዝኾነ ሁሉኻ ቃለይ ይሰምዕ እዩ ኢልዎ ንጲላጦስ ኮዩ ተረዲዎ ኣሎ በጣም እንታይ ኢሉ ካብ ሓቂ ዝኾነ ሁሉ ቃለይ ይሰምዕ እንታይ ማለት እዩ ናተይ ዝኾነ ሰብ ቃለይ ዝሰምዕ ሰብ ይኽተለኒ እዩ ይሰምዐኒ እዩ እስኻ ዘይትሰምዓኒ ናተይ ስለዘይኾንካ እዩ ዝበሎ እግዚአብሔር ይባረክ ቃል አምላክ ከመይ ግሩም እዩ መስለኩም ክንበልዖን ክሰትዮን ክርድኦን መንገድና ዝቕይር ህይወትና ዝቕይር ተስፋ ዘለዎ እዩ እሞ አምላክ በኩሉ ነገር ክረድአና እዩ ንሽተይ ክንጽሊና በዚህ በሰማዕናዮ ነገር ሃሌሉያ ኦ እግዚአብሔር ተባረክ ተመስገን ክብርና አኻ ይኹን በኩሉ ነገር አቦ ተባረክ ቃልካ መንገድና እዩ መብርሃትና እዩ ቃልካ ሐቂ እዩ ቃልካ ህይወትና እዩ አቦ ቃልካ ስለገለጽልካና በመንፈስካ ስለሰማርካና ነመስግነካለና አቦ ክንንቦ ከለና አስተውልና ክንርድኦ አቦ ተረዲናዮ ደሞ ክንትግብሮ ከምቲ ኢየሱስ ዝበሎ ቃል አምላክ ሁለን ትእዛዛትን ተረዲናየን ክንትግብረን ከም ዘለና አሜሪካና ለናኻ ቃልካ አቢ ከም ዝኾነ አሜሪካ ለናኻ ቃልካ ካብ ኩሉ ነገር ሓቂ ስለ ዝኾነ ካብ ግላዊ ሓቂ ዝበለጸ ግላዊ ሓቂ ብሰባት ስሜት ዝቀያየር ናትካ ሓቂ ግን ኣብ ኩሉ ጊዜ ዘለዓለም ዝጸንዕ ቃል ስለ ዝኾነ ስለ ዘመሃርካና ምስግነካለና አቦ በኩሉ ነገር ንባረኸካ ኣለና ነመስግነካ ኣለና ቃል ሓቂ ስለ ዘመሃርካና መንገዲ ስለ ዘሓስካና ነመስግነካ ኣለና በኩሉ ነገር አቦ ተባረክ ኢየሱስ ስም አሜን